ሰላም ኣሕዋት፣ ኣብዛ ክላስ እምበኣር ብዛዕባ ማት ጂኦሜትሪ ኮይኑ ትሪያንግል ሲሚላሪቲ ዝበሃል ኣለና። ኣቐዲምና ኢንትሮዳክሽን ተዓዚብና ነርና፣ ከመይ ጌርና ኣንግል እንድሕር ደኣ ናይ ክልተ ትሪያንግል ማዕረ ኮይኑ ከመይ ገይሩ እዩ ኮንግረንት ወይ ድማ ኣንግል ኣንግል፣ ክልተ ኣንግል ማለት እዩ፣ ወይ ድማ ሰለስቲኡ ሳይድ ወይ ድማ ከምኡ እውን ሳይድ ኣንግል ሳይድ። እዚ ብሓፈሻ ተዘተዓዘብናዮ ኣብ በዚ ሕጊ ዝተመርኪስና ከዓኒ ነዘን ዝመጻ ኤግዘርሲስ ሶልቭ ክንገብር ኢና ማለት እዩ። ቀዳመይቲ ክንዕዘባ ዝደለኹ ንኣብነት ከምዚ ትራያንግል ኣላና ንበል። ሕጂ ንዓ ክንሰምያ ኢና። እንታይ ኢልና ኢና ንሰምያ? ንኣብነት፣ ይቕሬታ፣ ካልእ ሕብሪ ክጥቀም እየ። ኣብዚ A ኣለና ንበል፣ ከምኡ እውን BC ኣለና ንበል፣ እታ ዝዓበየት ትሪያንግል ማለት እዩ። ንሳ እንድሕር ክንስእላ ደሊና እንታይ እያ ትብለና ደላ? እታ ዝዓበየት ትሪያንግል ABC ኣለና። ከምኡ እንድሕር ቀጺልና ርኢናያ፣ D ን E ን እንድሕር ሓዊስናሉ ንኣብነት ኣብዚ ኣንግል D ኣለና፣ ኣብዚ ከዓ ኣንግል E ኣለና። ንሳ ከዓ እንድሕር ክንስእላ ደሊና እታ ንእሽተይ ትሪያንግል ማለት እዩ። ንሳ ከ እንታይ እያ ትበና? ኣንግል D B E ክትበና እያ። ከምኡ እውን ዝተፈላለየ ሳይድ ኣለና ማለት እዩ። ሕጂ እምበኣር ነዚኦም፣ ቅድሚ ናምበራት ምእታውና ኣብዚ ዝተወሰነ ሕገ ንጥቀም ንኽእል ኢና፣ ግን ናምበራት ክነእትወሎም ንኽእል ኢና፣ ጸገም የብሉን። እንታይ ክንዕዘብ ንኽእል? ቀዳማይ ክንጽሕፎ ደለና ብዘይ ዝኾነ ነገር እዞም፣ ይቕሬታ፣ ካብ ሕብሪ ክጥቀም እየ። እቲ ናምበር ክንጽሕፈሉ ኢና ባይዘወይ እቲ ናቱ። ኣብዚ 24 ኣለና ንበል። ከምኡ እውን ኣብ ላዕሊ 16 ኣለና ንበል። ከምኡ እውን ካብ B ክሳብ E 12 ኣለና ንበል። እምበኣርከስ X ኣብዚ ኸ ኣለና ካብ E ክሳብ C ማለት እዩ። ሕጂ እምበኣር ነዚ ዝረኸብዎ እንድሕር ተባሂልና ኣብዚ ሓደ ትዕዝብቲ ክንገብር ንኽእል ኢና። ተቐዳማይ ክንዕዘቦ ዘለና፣ ተቐዳመይቲ ክንዕዘባ ዘለና ንሳ እንታይ እያ ትብል? ኣብዚ ክልቲኦም ንዕዘቦም እንድሕር ደኣ ሃሊና ፓራለል እዮም ደለዉ። ክልተ ላይን፣ ክልተ ላይን እንድሕር ደኣ ፓራለል ኮይኖም ከዓኒ እሞ ከዓ ብክልተ ላይን እንድሕር ዝስንጠቑ ኮይኖም እምበኣርከስ እዚ ናይዚ ክልቲኦም ኣንግል ማዕረ እዩ ማለት እዩ። ሕጂ እታ ቀዳመይቲ እታ ፓራለል ክንጽሕፋ ኢና ንስለ ቤዝ ክትኮነና። D ን E ን ኣብ እቲ ናይ ካብ D ክሳብ E ዘሎ ሳይድ ንሱ ፓራለል እዩ። ፓራለል ምስ ካብ A ክሳብ C ዘሎ ማለት እዩ። እዚ እታ ቀዳመይቲ ሓንቲ ክንፈልጣ፣ እታ ቀዳመይቲ መበገሲት እያ። ካልኣይቲ መበገሲት ክትህሉ፣ ካልእ እውን ክንዕዘብ ንኽእል ኢና። ካልእ ክንዕዘብ ደለኹዎ እንታይ? እቲ ሳይድ BDE፣ እቲ ኣንግል BDE፣ ይቕሬታ፣ እታ ዝረኸብናያ ማለት እዩ። ንሳ ከዓኒ እታ ብዘላ፣ ንሳ BDE፣ ንሳ ኮንግረንት እያ። ምኽንያቱ ፓራለል ክሳብ ዝኾነ፣ እቲ ክልተ ሳይድ ፓራለል ክሳብ ዝኾነ፣ እቲ ንሰን ሰንጢቐንኦ ድሓልፋ ሊን ከዓኒ እምበኣር እቲ ንሱ ዝሃንጾ ኣንግል ማዕረ እዩ ናይ ክልቲኤን ማለት እዩ። እዚ ከዓ ምስ የናይ እንድሕር ኢልና ምስ ኣንግል A። ኦኬ፣ እዚ ተዓዚብና ኣለና። ድሕሪ ቀጺልና ርኢና ሕጂ። ከምኡ እውን ሕጂ እምበኣርከስ እንታይ ክንዕዘብ ኢና? ኣንግል B ሓደ ዓይነት ኮማ እየን ንጥቀማ ምስ ክልቲኤን ኣብዚ እንድሕር ደኣ ንዕዘበን ሃሊና። ተወሳኺ ሓሳብ ማለት እዩ። ክልቲኤን ኣብዚ ላዕሊ ሓደ ዓይነት ኣንግል እየን ንጥቀማ ኣለዋ። ስለዚ ክልቲኤን ሓደ ዓይነት ሳልሳይ ኣንግል ኣለወን ማለት እዩ። ድሕሪ ንስለ ትዕዝብቲ ክንዕዘበን ደሊና። ሕጂ ኦኬ፣ ንሱ ካብ ኮነ እንታይ ክንብል ኢና ኣብዚ? እምበኣርከስ ከም ተወሳኺ ሓበሬታ ኣንግል B ንሱ ኮንግረንት እዩ ምስ ኣንግል B። ይቕሬታ ግን ክልቲኦም ማዕረ B ወይ ድማ ሓዲኦም ብንእሽተይ ከይገበርና እዩ። ኦኬ፣ እዚ ካብ ኮነ ንሕና እንታይ ክንብል ኢና? መደምደምታ ማለት እዩ። እምበኣርከስ ትሪያንግል ABC ማዕረ ኮንግረንት 0 0 ናብ ማዕረ እዩ ድመፅእ፣ ፀገም የብሉን። ኮንግረንት ኮንግረንት ምስ ትሪያንግል B፣ ምስ ትሪያንግል ምስ ትሪያንግል BDE። እዚ እቲ ዘለና ኮንግረንት እዩ። ሕጂ እንድሕር ካልኩሌሽን ክንገብር ደሊና ከም ተወሳኺ ማለት እዩ። እዚ ካብ ምንታይ ተመርኪስና ኢና እንድሕር ዳ ኢልና፣ ክልተ ኣንግል ማዕረ እዮም። ሓደ ሳይድ እውን፣ ክልተ ኣንግል ባይ ዘ ወይ ማዕረ ኮይኖም ኣለዉ። ክልተ ኣንግል ማዕረ እንድሕር ኮይኖም ከዓኒ እንታይ ድብል ሕጊ ርኢና ነርና? ክልተ ኣንግል ናይ ሓደ ትሪያንግል እንድሕር ደኣ ማዕረ ተኮይኖም፣ እምበኣርከስ እዞም ክልቲኦም ትሪያንግል ማዕረ እዮም ማለት እዩ። ኦኬ፣ እዚ ርኢና ነርና። ኣብዚ ተመርኪስና ከዓ ማዕረ እዮም ክንብል ኢና። ተወሳኺ ሓበሬታ እንታይ ክንርኢ ደልየ ኣለኹ? ድሕር ደኣ እቲ X ክንረኽቦ ደሊና፣ ኣብዚ እንታይ ክንብል ንኽእል ኢና? እቲ ኣንግል AB፣ ንኣብነት እቲ ሳይድ AB፣ ይቕሬታ፣ ዝተመቕሎ ንሳይድ BD፣ AB ኣብዚ እዩ ዘሎ፣ DB ወይ ድማ BD ከዓ እዚ ዘሎ ማለት እዩ። ንክልቲአን ድሕር ፈላሊናየን፣ ንክልቲአን ድሕር ፈላሊናየን ማዕረ እዩ ምስ ኣንግል፣ ምስ ሳይድ BC ከምኡውን BF። እዚ እንታይ ንምባል እዩ? ንኣብነት ሳይድ AB ክንደይ ክበና እዩ? 24 እንተደመሮ 16፣ ንሱ እንታይ ይበና? 40 ክበና እዩ። 40 ዝተመቕሎ፣ ከምኡውን ሳይድ BD፣ BD እንድሕር ዳኣ ርኢና 16 ክበና እዩ። እምበኣርከስ ቀፂልና ኸ እንታይ ኢልና ኣሎ? BC። እምበኣርከስ ካብ BC እንድሕር ዳኣ ክንዕዘቦ ደሊና፣ BC 12 ተደመሮ X እዩ። ምክንያቱ እቲ ብምሉእ ዘሎ እዩ። X እቲ ዘይፈለጥናዮ ናምበር እዩ፣ ግን ክንፈልጦ ዝደለና ንሱ ዝተመቐሎ ነቲ BF፣ BE፣ ይቕሬታ፣ BF የለን። ንሱ ከዓ እቲ BE እንድሕር ርኢናዮ ከዓኒ 12 እዩ። ሕጂ እምበኣር ክነራብሕ ኢና። ኣልጀብራ እዩ እዚ ባይ ዘ ወይ እንድሕር ካልኩሌሽን ክንገብር ደሊና። እዚ እንታይ ይበና? ብመጀመርታ 16 ዝረብሖ 12 ተደመሮ X ኣለና። ኣብዚ እምበኣር እቲ ዲስትሪቢቲቭ ቴርም ክንዕዘብ ኢና። ኣብታ ካልኣይቲ ከዓኒ 40 ዝረብሖ 12 ኣለና። እምበኣርከስ 16 ምስ 12፣ ንሱ ክንድምሮ ኢና፣ ፀገም የለን። ግን ንግዜኡ ግን 16 X ንበል። 16 X እንድሕር ደኣ ነዚ ክንድምሮ ደሊና ከዓኒ 16 ዝረብሖ 12፣ 12 ዝረብሖ 12 144 ኣለና። እንድሕር ደኣ 24 ወሲኻልና ኣሉ ንሱ እንታይ ይበና? 861። እምበኣርከስ እንታይ ይተርፈና ኣሎ? ተደመሮ 168። ኦኬ፣ እዚ መፂልና ኣሎ። ሕጂ እቲ ብኢድ ፀጋም ዝነበረ ሶልቭ ጌርና ኣለና። ብኢድ የማን ከዓኒ 40 X ዝረብሖ 12 ኣለና ማለት እዩ፣ 0 0። ሕጂ እዚ እንታይ ማለት እዩ? እንድሕር ደኣ እንድሕር ደኣ ነዚ ኣራቢሕናዮ፣ 40 ምስ X እንድሕር ደኣ ኣራቢሕናዮ፣ 4 ዝረብሖ 12 48 እዩ። ዜሮ ነእትወሉ ኤክስ ኣለና ማለት እዩ። ኦኬ፣ ኣብዚ እንታይ ክንገብር ኢና ሕጂ ንሕና? ናምበር ምስ ናምበር፣ ፊደል ምስ ፊደል ክንሕውሶ ኢና። እዚ እንታይ ማለት እዩ? 166፣ 168፣ ይቕሬታ፣ ብኢድ ጸጋም ክተርፈና እዩ። ብኢድ የማን ከዓኒ 480 ኤክስ ዝጎደሎ 16 ክበና እዩ። እዚ ኸ እንታይ ማለት እዩ? ብኢድ የማን ካብ 480 እንድሕር 16 ጉዲልና እምበኣርከስ 300፣ ኖ፣ ይቕሬታ፣ ካብ 480 16 እንድሕር ኣጉዲልና 464 ክተርፈና እዩ ማለት እዩ። ኤክስ 168። እዚ እምበኣር እንታይ ይበና? ኤክስ በዚ ክተርፈና እዩ። ብክልቲኡ ወገን እንድሕር ደኣ ብ464 መቒልና ኤክስ፣ ይቕሬታ፣ እንታይ ይበና ኣሎ እምበኣር? 168 ዝተመቕሎ ን464 ይበና ኣሎ ማለት እዩ። እንድሕር እዚ ሳምፕሊፊኬሽን ጌርናዮ ከዓኒ ዳይሬክትሊ ናብቲ ኤክስ ድብል ዘለዎ ጎኒ ናብኡ ትበና ማለት እዩ። እቲ ናታ መልሲ እዩ እምበኣር።